ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ግን ኣብ በዓል ክልተ ሓንቲ ነገር ክነግረካ፣ ምስ ዝኾነት ጓል ኣንስተይቲ ክትቋጸር ከለኻ ቦታ ባዕልኻ ኢኻ ክትመርጸላ ዘለካ። ምኽንያቱ እንድሕር ቦታ ባዕልኻ ተደይ መሪጽካ፣ ከምዚ ኣይተዳለኹን ንኽረኽበክስ ድሉው ኣይኮንኩን ትብላ ዘለኻ ኮይኑ እዩ ዝስምዓካ። ውይ፣ ሓቅኻ እንዲኻ። ኣጋጣሚ እንዲማ ዘስጽልዋ። ሕጂ ከማን ኣብኣ ናኹትኪ ረኺብካኒ። እዋ፣ እዋ። እንታይ ትብል ኣለኺ ዳ? ብጣዕሚ። እሞ ደሓን ዶ ዳ? ሕጂ ዳ ደሓን እያ። ምስ ረኸብኩኻ ከማን ቁሩብ ፍኹስ ኢልኒ። እዋ። ተተረጋጋእኹ መሸኒ ስታ። ንዓናይ። ንመጀመርታ ግዜ ሳበይ ክርእየክኒ። ማለተይ ሲ፣ ቴሌፎን ቁጽረይስ መን ይሂብኪ? ነዊሕ ዛንታ እዩ፣ ግን ሓደ መዓልቲ ክዕለካ እዩ። ኦኬ። ለቲ፣ እታ ቴሌፎን ዝሃብክኒ እኳ ናትኪ ኮነት ትመስለኒ። ኦ፣ ናተይ እምበር። ካልእ ሰብ እንዳ ተቐቢሉኒ። ሓደ ወዲ እንዴ፣ ሓደ ወዲ ፍቂረ በቃ። ወታ ባለ እግዚኣብሔር፣ መንፈስ ቅዱስ ሓቃ ድዩ? ኣታ ይሰምዕ ኣለኹ። ወታ ባለ እግዚኣብሔር፣ ኣታ ዓንቲ ወዲ ደኣ ፈቲኺ። ኣቤል በሃል። ራሄል ዳኣ የላን ድያ? ቴሌፎና ናባይ ዳይቨርት ጌራታ ኣላ። ጽንሕ ኢላ ግን ክትመልሳ እያ። ኦኬ፣ እሞ ደሓን በሊ። ጽንሕ ኢላ ድውለላ። መን ተቐቢላትካ ነይራ ተላትካ ደኣ እሞ መን ክትብላ ኢኻ? ሚላ ዓርከይ፣ ሓፍቲ ትራክ ተትሪኣ? ኢሂ፣ ርግምቲ ድያ ኮይና? ደሓር ከኣ ዋላ ርግምቲ ትኾን፣ ንስኻ እኮ ምስ ራኪ እምበር ምስኣ እንታይ ጉዳይ ኣለካ ድዩ? ሚሊ፣ ብጣዕሚ እየ ዘፍቅረኪ። ሓወይ፣ ሓንሳብ እኮ እዩ ዘረባ። ንሱ ደኣ ሰሚዐኪ እንድየ። ደሓን ንዓኺ ዘገድስ ጉዳይ እንድየ ድብለኪ ደለኹ። ንዕሞ ምጺ ቅልጥፍ ኢልኪ ሽዑ ክትርእዮ ኢኺ። ኦ፣ ኣባ ዓርከይ። ሰላም ኣይትበለኒ። ዋ፣ እንታይ ደኣ ደሓን ዲኻ? እሽ፣ ደሓን ኢኻ ክትብለኒ? ኢሂ፣ እንታይ ኢኻ ኮንካ? በዓል ንስኹም ከ ኣዕሩኽ ዲኹም ክትጽብጸቡ? ኢሂ። ኢሂ፣ ኢሂ ከኣ ትብለኒ ኣለኻ? ኣበይ ጸኒሕካ? ኣንታ ሓወይ ደሓን ዲኻ? ኣንታ ደሓን እየ፣ ኣበይ ጸኒሕካ? ሻሂ ክሰቲ። ሻሂ ክሰቲ? ምስ መን ሻሂ ክሰቲ ጸኒሕካ? እ? ኣይትበለኒ፣ ምስ መን ሻሂ ክሰቲ ጸኒሕካ? ኣንታ ሻሂ ክሰቲ ጸኒሐ እብለካ ኣለኹ። ኣንታ ሻሂ ክሰቲ ከም ጸኒሕካ ዳኣ ርእየካ እኮ ኣለኹ፣ ምስ መን ሻሂ ክሰቲ ጸኒሕካ? ክላ፣ ምስ ደሊና ዲኻ ሻሂ ክሰቲ ርኢኻኒ? ደሊና፣ ኣብ ንዓኺ እንድየ። ኣቤት። ንዓይ ዲኺ ጸዊዕክኒ? ብዘይካ ካብ ሰብ ኣሎ ድዩ? ዋ፣ ደሓን ዲኺ? ንፋለጥ ዲና? ውይ፣ ከማኺ ዓይነት ጓል ዘይፈልጥ እሞ ኣነ። ውይ፣ ከመይ ድየ ኣነ? ንስኺ ዶ? ባኮ። ዋ፣ ኣይትፈልጥኒ ትቕንስ ባኮ? ባኮ፣ ባኮ ከማን ናይ ክርቢት ባኮ። ምስ ደሊና ሻሂ ክሰቲ ርኢኻኒ ኢኻ ክትብለኒ? እሱ ከም ጉዳይ ኣይትሓስቦን ኢኻ፣ ምሽ? ኣታ ኣባ ዓርከይ ከምኡ ኣይኮነን፣ ኣነ ኣታ ክረዳእካ። ዓርከይ ኣይትበለኒ፣ ዓርከይ ኣይትበለኒ። እምበኣር ንስኻ ምስኣ ሻሂ ክሰቲ ኢልካ ኢኻ ንዓይ ኣይተድልየካን እያ፣ ኣይትገደሰላ ኢልካ ትነግረኒ ነበርካ፣ እ? ኣታ ንዓይ ኣርሒቕካስ ንስኻ ምስኣ ክትኸይድ። ኣታ ከምኡ ኣይኮነን። እንታይ ኣነ ደኣ? ንጽቡቅ እየ ድሓስብ እምበር ንዓኻ ኣሕዲጋ ኣነ ንዓይ ክወስዳ ድሌት ድበሃል የብለይን። ምስ ኣነ ዘፍቅራ ጓል ሻሂ ምስታይ ድዩ ጽቡቐይ? እሱ ድዩ ጽቡቐይ? ህድእ እሞ በል ከረዳእካ ስምዓኒ። ኣይተረዳእኒ ኢኻ። ኣንታ ኣባ ሓወይ እንታይ ኢኻ ትኾን ዘለኻ? ሓወይ ትበለኒ፣ ከማኻ ዓይነት ሓዊ የብለይን ንዓይ ክትፈልጥ። ኣቢ፣ ተረዳእኒ። ኣቢ። ኣቲ ማዓረይ፣ ጥዕይቲ ዲኺ? ውይ፣ ካብ ኣድጊ ጥዒ። ውይ፣ ካብ ኣድጊ ስወት ጥዒ ትኾኒ ኢኺ። ኣነ ዝበልኩኺ ግን ካብ ሰብ። ውይ። ዶስ ኣብ ሕክምና ናይ እንስሳ ከይድኪ ኢኺ ቸክ ትገብሪ? ኣነ ምስ እልፊ ከማኺ ግዜ ከሕልፍ ኣይደልን እየ። እዚ ምሳኺ ዝጸንሐ ሰብ ሰብኣይ ሕራይ ካብኡ ኸኣ ጠኒሰ ኣለኹ። ካልኣይ ግዜ ምስኡ እንተርእየኪ ከም ኣብ ጸሓይ ዝወጸት ኣይስክሪም ክሕቐኪ እየ። ሕራይ። ሰብኣይኪ ደኣ እሞ ደይከድክዎ፣ ባዕሉ እኮ እዩ መጺኒ። ኡፍ፣ ኣነ ነቲ ነትን ክምርምር ኣይደልን እየ። መን ኪድዎ መን መጺዎ ኣየገድሰኒ። ካልኣይ ግዜ እንተርእየኩም ግን ናይ መወዳእታ ዓለም እያ። ኦኬ? ብምንታይ ክባ ክትቀትልና? ብኒኩለር ዶ ዋላስ ብሚሳይል? ተላገጺ፣ ተላገጺ። ገጽኪ ናይ ሩባ ምስ መሰለ ግን ክዝክርያ እዛ መዓልቲ። እፍ፣ ኣፈራሪሕኪ ኸኣ ክትክእልዮ መዓት እንዲኺ። ብዝኾነ ግን እስኺ ንሚልዮን እንታይ ኢኺ ኣየገድሰኒ ንዓይ ሕራይ። ንሚልዮን ከኣ ከም ሽሙ ሚልዮን ግዜ ክረኽቦ እየ። ኦኬ፣ እስኺ ርኸብዮ እሞ ሚልዮን መርፍእ ኣብ መዓኮርኪ ምስ ተሸኸተ ኮፍ ምባል ምስ ሰኣንኪ ከተሳሒ ምጀመርኪ ምንቅስቓስ ምስ ሰኣንኪ። ትማሊ ዘጋጠመ እኮ ዛንታ እኮ እዩ፣ ዛንታ። እንታይ ድዩ ኣጋጢሙካ? ከመይ ገይረ እሞ ክነግረኪ? ትፈልጢ ዲኺ? እቲ ቀንዲ ዓርከይ እኳ እዩ ምስታ ዘፍቅራ ዝነበርኩ ጓል ሻሂ ክሰቲ ርእየዮ። ንሱ ዓርክኻ ድዩ? ትፈልጢ ዲኺ? ኖ፣ ኣነሲ ምስ ዓርክኻ ሰትዩ ንዝብል ኣፌ። ቧ፣ ዝፈትዎ ዓርከይ እኳ እዩ። ሰብ ሎሚ እንታይ ተቐይሩ ዘሎ? እንድዒ፣ እንታይ ዓይነት ዘመን እዩ? ክርዳእኒ ኣይከኣለን። እንዳ ወደይ፣ ሕማቕ እዩ ዘበኑ እየን ዝብላ በዓል ማማ። ሕማቕ፣ ሕማቕ፣ ናይ ብሓቂ ሕማቕ። መስራሕ ከለኻ ከመይ? ስራሕ ደኣ ደሓን እዩ። ሰላም እዩ። ናፊቐኪ ጥራይ። ኣይ ከማይ። መሓዛይ፣ ብቕድሚ ትማሊ ዘጋጠመ እንተነጊረኪ ክትፍንትሪ ኢኺ። እንታይ? ኣቤል ምስ ሚልዮን ከሎ ክረኸብኪ? ኣቲ ከምኡ ደኣ ደሓን እንዲ ነይሩ። ንኣቤልስ ገለ ገለ ኢልካ እኮ ተተዓሻሽዎ። ሓንቲ ንሚሊ ኣፍቃሪቱ እየ ዶ ካብኡ ጠኒሰ ዶ ገለ ትብል ጓል ኣላ። ኣብ መንጎ ዕላል ከለኹም መጸትኩም ማለት ድዩ? ኖ፣ ኖ፣ ምስ ተፈላለና እምበር። ምስ ተፈላለኹም ደኣ ከመይ? ኣቲ እንድዒ ዋላ ንዓይ ገሪምኒ። ክትከታተለና እያ ጸኒሓ መስለኒ። በቃ እቲ ፍልልይ ኣቢልና ንገዛ እንዳኸድኩ ከለኹ ኣብ መንገዲ ረኺባ ዝገበረትኒ ኣዋርድ እያ ኣቢላትኒ በቃ። ውይ። ኣፍቃሪት ኣላቶ ማለት ድዩ? በዓል ፈልጥ። ኣብ ዘይነገርና እምበር ከእትወና። እሞ ደዊልኪ ዘይትነግርዮ? እንታይ እንዳበልኩ? እንድዒ፣ እንታይ ዶ ክትብሊ ጸኒሕኪ? ዋ፣ ደየድሊ ብላ እንዳ ዓለባ። ኣፍቃሪየይ ተድኸውንሲ ሜይቢ። እዚ ግን ሎሚ ሓንቲ መጽያ ኣላ፣ ጽባሕ ከኣ ክልተ መጻ። ካብ ከምዚኣስ ምስ ኣባ ዓይነይ ትሕሸኒ። ኤቲ እንታይ ደኣ ሰንቢድኪ? ኖ፣ ሰንቢደ ድየ? ኣቤልስ ኣይውሕደክን ኢለ እየ። ኣይውሕደክን ማለትኪ? ማለተይሲ ከም ሰብ ኣይትቖጽርዮን ኢኺ ነይርኪ። ሕጂ ሃንደበት ምልዋጥኪ እዩ ገሪምኒ። እንድዒ ጓለይ፣ እዛ ንእሽተይ ፈተና ከም ዝሓስብ ገይራትኒ ትኸውን። እንድዒ ወደይ፣ ኣነስ ንኣቤል ኣይመርጸልክን እየ። ከምዚ ትሕይልዮ ኮይኑ እዩ ዝስምዓኒ። ኣፍቃሪየይ ትብሎሲ ብኹሉ ነገር ክበልጸካ ኣለዎ ዝብል ኣረኣእያ እዩ ዘለኒ። ኣቤል እኮ እሞ ብኹሉ ነገር በልጸኒ እዩ። ኣነ ውዕይቲ እየ፣ ንሱ ኸኣ ትሑት እዩ። ስለዚ ብትሕትና በልጸኒ እዩ፣ ብዕድመ በልጸኒ እዩ፣ ብትምህርቲ በልጸኒ እዩ፣ ብቁጠባ እያ። ንሳ ኸኣ ተሰሪሕና ዘይቅየር ነገር የለን። እንድዒ ጓለይ። ትማሊ በይነይ ኮይነ ኩሉ እቲ ዝገብሮ ነበርኩ እዝክሮ ነይረሲ። ነዛ ነብሰይ ከመይ ጸሊኣያ መስለኪ? ከምዚ መስጣ ናቱ ነታ ጓል ዝለኣኸለይ ኣምላኽ ኮይኑ እዩ ተሰሚዕኒ። ክድውለሉ ከማን እስኪ በጃኺ። We are sorry. The number you dialed is busy right now. እኮ መሓዛያ ደውልኒ እባ፣ ናተይ ክሳብ ሕጂ እዩ ብሎክ ገይርዋ ዘሎ። ቴሌፎን የደ ይብላ። ኣቲ መሓዛይ ሞባይል ክኣ ካብ መዓስ እያ ባላንስ ትውድእ? ሳክት ኣጋጣሚ። ውይ፣ ሕጂ ተድረኽቦ ነይረ። ሕቑ ኣቢለ ስዕም መበልክዎ ነይረ። ንኺድ ዶ? ኣቲ ኾንኪ? እንታይ ደስ ኣይብለኒ፣ ንኺድ። ኢለከ። ናይ ደሓን ኢኻ ክረኽበካ ኢልካ ወዲ ኣይተረኺቡን? ናይ ደሓን እየ፣ ገንዘብ ረኺበሲ ምሳሕ ክጋብዘካ ኢለ እየ። ነዛ ካፕችኖ ክንሰትያ እሞ ኣብ ደስ ዝበለካ ገዛ ወሲደ ምሳሕ ክጋብዘካ እየ። ጽቡቕ እምበር። Thank you። ስማዕ እንዶ ኣቤል፣ ኣፍቃሪትካ ነበር ደሊና እዩ ሽማ ሓቀይ? ኣፍቃሪትካ ነበር ማይ ትበልያ? ኣብ ፍቕሪ እኮ ኣይበጻሕናን። Of course ኣነ የፍቅራ ነይረ። ንሳ ግን ኣብ ርእሰይ ዝኾነ ፍቕሪ ኣይነበረን። ግን ኖ፣ ደሊና እዩ ሽማ። ናይ ደሓን ዘኪርክያ? ናይ ደሓን እየ። ከምዚ ሕስብ የብሎ እሞ ንዓኻ ዝመስል ወዲ ገዲፋስ ትቐስን ኮይና ይስምዓኒ ነይሩ። ኦይ፣ ዓጽሚ ሃብኪ እምበር ንዓስ ወዲ ኮይኑ ከማን ኣይስምዓኒ ነይሩ። ኖ፣ ገሊአን ደቂ ኣንስትዮ ጽባቐ ኣወዳት ምስ ከሰረኦም ወይ ካብኦም ዝኸፍእ ወዲ ምስ ረኸባ እዩ ዝርዳእ። ኣይመስለንን። ደሊና ካባይ ኣብ ርእሰይ ዘሎ ጽባቐ ትርኢ፣ ኣብ ደበና ኾንካ ኣብ ውቅያኖስ ዝጠፍአት መርፍእ ምርኣይ ይቐልል። ኖ፣ ኣይምሰልካ። ክረኣያ ይኽእል እዩ። ብዝኾነ ግን ተጣዒሰ ወይ ክረኽበካ ደልየ ገለ ተትብለካስ እንታይ ምበልካያ? ናይ ብልብኺ ዲኺ እዛ ሕቶ ትሓትኒ ዘለኺ? ወይስ ከምዚ ትፍትንኒ ኢኺ ዘለኺ? ኖ፣ ክፍትነካ ኢለ ዘይኮንኩስ ንስለ ሕቶ እየ ሓቲተካ። ኖ ራኪ፣ እዛ ሕቶ እዚኣ እሞ ባዕልኺ ክትምልስያ ነይርኪ። ኣንዳ ኣፍቃሪት ኣላትኒ፣ ድሕሪ ሕጂ ናባይ ገጽኪ ከይትድውሊ፣ ፈጺምኪ ከይትረኽብኒ ምበልኳ። እወ፣ ኣብ ከምዚ ጉዳይ ትርር ክትብል ኣለካ። ከምዚ ገሌና ደቂ ኣንስትዮ መዝመዝቲ ዓይነት ኢና። ነቲ ጸወታ ናይ ፍቕሪ ናብ ዝምችኣና ኣንፈት ኢና ነጻውቶ። ከምዚ እንታይ ዝበሃል፣ ኣናፍራ ቆቓሕ ዘይፈልጥሲ ኣይሃዳናይን ድዩ ዝበሃል? ልበይ ጽቡቕ ገይሩ ስለ ዝፈለጣ፣ ድሕሪ ሕጂ ፈጺሙ፣ ፈጺሙ ክደግማ ኣይሓስብን። እመንኒ። ጸጉሪ ርእስኹም እናሰሓወ፣ እናቐጠነ፣ እንዳበርሐ፣ እንዳዓርጨጨ፣ መናፊቱ ብፎሮፎር እናተዓብሰ የሸግረኩም ዶ? ኣይትሰከፉ። ኣጎር ናይዚ ኩሉ መፍትሒ ቀሪቡ ኣሎ። ኣጎር ኦርጋኒክ ሄር ኦይል። ኣጎር ኦርጋኒክ ሄር ኦይል ካብ ጋባ፣ ኣውሊዕ፣ ጉልዒ፣ ቀላሚጦስ፣ እንጣጢዕ፣ ኣብዓኸ፣ ናዕናዕን ካልእን ልዕሊ 14 ዓይነት ጥረምረን ፍሩታን ተጸቒጡ ዝዳሎ 100% ካብ ኬሚካልን ጎዳእቲ ቀመማትን ነጻ ዝኾነ ብሉጽ ዘይቲ ቀሪቡ ጆባ ይብለኩም። ፍርያትና ኣብ ዩናይትድ ኪንግደም ዝፈሪ ኮይኑ፣ ገዚእኩም ክትጥቀሙ ወይ እውን ክትሸጡ ከተከፋፍሉ ምስ ትደልዩ፣ ተጠቒሱ ዘሎ ኣድራሻና ምጥቃም ይከኣል። ብቐጥታ ንምእዛዝ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድና ክንእዝዝ ንኽእል። ኣታ ወዲ እኮይ መዓረይ፣ በቃ ዓራት ኮይኑ ምውዓልካ? ንሕና ከ እንታይ ደኣ ክንገብር ኣብ ዓራት ገሊና ንውዕል ኣለና። ምግቢ ገለ ከኣ ዝሰርሓልካ ስኢንካ ትኸውን። ጠሚኻ ዲኻ? ኖ፣ ማዕረ ክንድኻ እኮ ኣይኮንኩን ደሓን እየ። ሓዳርካ ከይትገብር፣ ካልኣይትኻ ከይተምጽእ ከ ኣቢኻና እንዲኻ። ኣታ ሚላ ሓወይ፣ ሓዳር ከይንገብር እሞ ንህለካ፣ ነዘፍቅርናዮ እንድዩ ዝኣብያና ዘሎ። ከምኡ ትበል፣ ተስፋ ክትቆርጽ የብልካን። ሕጂ ሚላ ዓርከይ፣ ሓደ ነገር ክተማኽረኒ ደልየ ኣለኹ። ኦኬ፣ ጽቡቕ፣ እንታይ ጸገም ኣለዎ? ቅድሚኡ ግን ንዝኾነ ሰብ ከይትዛረብ ቃል እተወለይ። ቃል ኹነኒ፣ ኣይትኣምነንን ዲኻ? ግን ሚላ ሓወይ፣ በዛ ሕጂ ዝብለካ ከይትፈርደኒ በጃኻ። ኖ፣ ጸገም ዝበሃል የብሉን፣ ኣጆኻ። እንታይ ድየ ክብለካ ደልየ? ሓንቲ ጓል እንድየ ኣፍቂረ። እዚ ደኣ እሞ ጽቡቕ ነገር እንድዩ፣ እንታይ ደሰክፍ ኣለካ? ግን እታ ጓል ብዕድመ ቁሩብ ዕብይ ትብለኒ እንድያ። ደሓር ከኣ ምሽ ኣለኻ ከምዘን ሰምዓካ ኣለኹ፣ ቀጽል። ከምዘን ማለትሲ፣ ፋይቶት እያ። ፈቶሪኖ? ዋእ፣ ኣታ ሚሊ፣ ፈቶሪኖን ፋይቶትን ዶ ፈላልዮ? ፋይቶት እየ ዝብለካ ዘለኹ። ፋይቶት ማለትካ? ፋይቶት ደኣ ኣመንዝራ። ኣመንዝራ? ኣታ ወዲ ጥዕና ኣለካ ድዩ? እሂ። ዋ፣ እሂ ኢኻ ብለኒ። ትብሎ ዘለኻ ርዳእካ ኣሎ ድዩ? ኣመንዝራ ኣፍቂራ እኮ ኢኻ ትብለኒ ዘለኻ። ደሓር ከ ኣመንዝራ ደኣ ኣበይ ተላሊኻ? ኣብ ሓደ ካፌ ኢና ተላሊና። ኣብ ካፈሲ ኣመንዝራን ኣመንዝራን ከመይ ጌርካ ፈሊጥካ እብለካ ኣለኹ። ኣታ ሚሊ ዋጢርካና እኮ። ኣጣይቐላ በቃ። እንታይ ኣመንዝራ ዶ ኣይኮነትን ኢልካስ ንሰብሓትካላ? ኖ፣ ኖ፣ ኣበይ ገዛ ገለ እምበር። ስምዓኒ ሮባ ዓርከይ፣ ህይወት ብምርጫኻ ክትከዳ መሰልካ እንድዩ። እዚ ትብሎ ዘለኻ ግን እንዳረኣኻ እንዳሰማዕኻ ህይወትካ ናብ ሓዊ ምእታው እዩ። ኣነ እኮ ናይ ሰብ ነገር ግርም እዩ ዝብለኒ። ይሄ ኣመንዝራታት ከ ፍቕሪ ይምልከተን ድዩ? ዋ፣ ሰብ ዶ ኣይኮና? ዳኒ! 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 ቶማስ! ቶሚ! ቶሚ! ሳምሪ ቶማስ! ሳሚ! ሳሚ ቶማስ ዳኒ! መን እሞ ነይሩ? ወይ ከይዱ ሻሂ ከይስትየናስ። ኣንታ ስምዓኒ እሞ፣ ኣመንዝራስ ክምርዓዋ ሓዳር ክገብረላ ኢኻ ትብል ዘለኻ። ዝተረፈ ዕድሜኻስ ምስኣ ክትሕልፎ። ኦኬ፣ ደሓን እስከ ግደፎ። ደቅኻስ ባባ፣ ማማ እንታይ ትሰርሕ ነይራ ተበሉኻ እንታይ ክትብሎ? ኣመንዝራ? ቧእ፣ ኣታ ሽሙ ክፉእ፣ ማራ እዩ ድሕፍር። ኣታ ኣነ ናይ ሰብ ኣይግድሰንን ይብለካ ኣለኹ። ኣነ ዘገድሰኒ ዶ ክነግረካ? ሕራይ። በቃ ኣነ የፍቅራ ምዃነይ ጥራይ። ኣታ ወዲ፣ ትብሎ ዘለኻ ርዳእካ ኣሎ ድዩ? ብዛዕባ ሓዳር ኢና ንዛረብ ዘለና። እትረፍ ኣመንዝራ ንዝነበረት ጓል፣ ንጓል ገዛ ከማን ንኸብዳ እዩ። ደሓን፣ ደሓን። ንሳ ኩሉ ስለ ትፈልጥ ኣይጽግማን። ኦኬ፣ ንኹሉ ወልፍታታ ክትጸርዖ ኣለካ? እወ። ዓርከይ፣ ኣነ ምሕረት ወርደልካ ጥራይ እየ ዝብለካ። ደሓር ከኣ ፍቕሪ ኦክስጅን ክሳብ ዘይኮነ፣ የፍቅራ ኢልካ ንኣመንዝራ ምምርዓው ጽላለ ጥራይ ንዓይ። ኣነስ ሚላ ዓርከይ፣ ፍቕሪ ከመይ ገይሩ ከም ዝሰርሕስ ይርዳእካ? ንዘፍቀርካዮ ሰብ እኮ ሕመቑ ከም ጽቡቕ፣ ስንፍንኡ ኸኣ ከም ትብዓት ጌርካ ኢኻ ትርእዮ። ስለዚ ሚሊ ንዓኻ ኣመንዝራ እያ። ንዓይ ከኣ ትፈልጥ ዲኻ? ድንግል! ድንግል እያ! ድንግል እያ! ድንግል እያ ከኣ ብለኒ። ፈቐድኡ ምስ ሸመጦም ዘይቀይሩ ወዳት ብየማንን ጸጋምን ኣንጎሎ ትላጋዕ ነይራስ ድንግል እያ ከኣ ትብለኒ? ተደልያ ትላጋዕ፣ ተደልያ ትላጋዕ፣ ንዓይ ድንግል እያ ኣለካ። ድንግል እያ። ከተላግዓካ እየ ንዓኻ፣ ኣስተላጊዕካ እንዲኻ ደለኻ። ደሓን፣ ምስ ኣላጋዕቲ ትረክበሉ፣ የቐንየለይ። ተላጊዕካ እንዲኻ ደለኻ፣ ጀሚርካ ከማን ትምለጋዕ፣ መንደቕ መንደቕ እኮ የደብለካ ደሎ። ኦ፣ ኣነስ ፍውሰኒ መሲሉኒ እምበር ከተሕመኒ ዲኻ መጺኻ? ንዓይ ሓሚምካ ተመሊሰ፣ ኣንዳታ ክፍውሰካ። ፍውስ። ንደፎ በቃ። ሚልዮን ዲዳ። ሄሎ። ሄሎ፣ ከመይ ውዒልኪ? ኣምላኽ ይመስገን። እንታይ ደኣ? ደሓን ዲኺ? እንታይ ዶ ኮይነ እየ? ዋእ፣ ማለትሲ ከም ቀደምኪ የለኽን። ኣይ፣ ከምኡ ኮይኑ እንተሰሚዕካ እምበር ኣነስ ኣጆኻ ከም ቀደመይ እየ ዘለኹ። ከም ቀደምኪ እኳ የለኽን እንዲኺ? ምስ ኣቤል ተራኺብኩም ዲኹም? መን ኣቤል እዚ? እንድዒ፣ ግን ብቐዳማይሲ ኣቤል ገለ ክትብሊ ዝሰማዕኩ ኮይኑ ስለ ዝተሰማዓኒ እየ። ኣነ ኣይበልኩን። ኦ፣ እሞ እዝነይ እዩ። ኖ፣ እዝንኻ ኣይኮነን። ምስ ኣቤል ትፋለጡ ዲኹም? መን ኣቤል? እዚ ክትብሎ ዝጸናሕካ ኣቤል። ኣነ እኮ ኣቤል ዝበሃል ሰብ ኣይፈልጥን እንዴ። ግን ኣቤል ገለ ክትብሊ ዝሰማዕኩ ኮይኑ ስለ ዝተሰማዓኒ እየ። ኣይበልኩን ኣጆኻ። ግናስ ገለ ዘይበጻሕክዎ ነገር ዘሎ ኮይኑ ይስምዓኒ። ሕርኽርኽ ኣይበልኪ ኣጆኺ። ብዝኾነ ንራኸብ ዶ? ኣይ፣ ኣይጥዕመንን እዩ። እዋ፣ ግዜን መዓልትን ከይነገርኩኽስ ኣይጥዕመንን እዩ? ሎሚ ቅነ ቢዚ እየ ዘለኹ ኢለ እየ። ኦኬ፣ ጽቡቕ ደሓን። እሞ መዓስ እዩ ዝጥዕመኪ? ኣብ መደብኪ ክኣቱ። ሚሊ ሓወይ፣ ባዕለይ ዶ ክድውለልካ ዋላ? ሕራይ በሊ፣ ክጽበየኪ እየ። ቻው። ገለስ ሰሚዓ ኣላ ማለት እዩ እምበር። ኣቤል ድዩ ደኣ ነጊርዋ? ከመይ? ገዛና ፈቲኻዮ ዶ? ያ፣ ብጣዕሚ። ክገርመኪ ግን ዝያዳ ብፍቕርኽን እየ ተመሲጠ። ሕጂ ንስኻስ እንታይ ኢኻ ትሰርሕ? እንታይ ኢኻ ትሰርሕ? ኦኬ። ኣክቹዋሊ ብኮምፒውተር ሳይንስ እንደ ግራጁዌት ገይረ። ሕጂ ግን መምህር ናይ ፊዚክስ ኮይነ ይሰርሕ። ሚላ ሓፍተይ ብሞያ ክትግደስ መዓልቲ እያ። ኖ፣ ኖ። ኣብ ትርፊ ግዜኻስ እንታይ ትገብር ንምባል እዩ። ኣብ ትርፊ ግዜ? መጽሓፍቲ የንብብ። ነቲ ወርሓዊ ክፍሊትካስ ክትውስኸሉ ትጽዕር ዶ? ብዙሕ ኣይኮንኩን። ሓቂ ዘረባ ከምዚ ቆልዑ ክምህር ገለ ጀሚረ ነይረ። ከም ቱቶርያል ኣለክ ምሽ? ግን ኣይፈተኹን፣ ጸሊአ። ጽቡቕ ደኣ። ተጻሕፈ ምጸይ። እዛ ሓፍተይ ትሪኣ ኣለኻ? ለባም ቆልዓ እያ። ፈልጥ፣ ፈልጥ። ግርም እዩ ዝብለኒ። ኣነ ክንደኣ ከለኹ ኣመና ኣመና ውዕይቲ እየ ነይረ። ንሳ ግና ብዙሕ መሓዙት የብላ፣ እንዳ ሻሂ ትኣቱ። ኣነ ብጠባያ ግርም እዩ ዝብለኒ። ዋ፣ ሓቂ ከለኺ፣ ራኪ ፍልይቲ እያ፣ ንፍዕቲ ሰብ እያ። እወ። ሕጅስ ኣብ መጻኢሲ እንታይ ክትገብር ትሓስብ? መጻኢ? መጻኢ። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ኣሆ ሻምፖ ኣብ ጸጉርና ምስ ገበርናዮ፣ መታን ጽቡቕ ገይሩ ክሕዘልና፣ ጽቡቕ ጌርና ክንደርዞ ኣለና። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሑልኩም ኣሎ። መወዳእቱ ስባ ረኺብናካ። ሕጂ ከ እንታይ ደሊኺ ክመጽእ? ስራሕ ስለ ዘላትና ናብ ጉዳይ ከትዊ። ኣይከንውሓልካን እየ። ሎማዓንቲ ክናስሓልካ እየ መጽየ። ኣባ ሓወይ፣ ኣነ ኣመና እየ ዘፍቅረካ። ኣይተሽካዕልል እባ። ኣነ እንታይ ኮይነ ድዩ ዝስምዓኪ? ተማሃራይ ኣዚለ ቀዳማይ ክፍሊ? ኣታ ኣቢ በጃኻ፣ ዕሽነተይ እዩ ከምኡ ገይሩኒ። ኣብ ኢድካ ዘሎ ወርቅስ ዳርጋ ጨርቂ ድዩ ዝበሃል? ምስ ሓዝኩኻ ከኣ ትሞልቀኒ ኮይንካ ኣይተሰማዕካኒ። ደሊና። ሓንሳብ እሞ፣ ደሓር ግን ጽባቐኻ ጽቡቕ ገይሩ ተራእዩኒ። ጥቕሚ ጥዕናስ ምስ ሓመምካ ፍለጥ ድዩ ዝበሃል? ሓደ ሃፍታም ምረት ዝፈልጦ ገንዘብ ምስ ዝስእን ጥራሕ እዩ። ኣነ ድማ ምስ ሰኣንኩኻ ዝያዳ ናፊቐካ። ንስኺ ስለ ዝሰኣንክኒ ወይ ጽባቐይ ስለ ዝተራእየኪ ኣይኮንክን መጺኺ። ገለ ነገር ስለ ዝደለኺ ጥራይ። ሕጂ ግን ገድፈኪ። ኣቢ በጃኻ ኣይትግፍዓኒ። ዘይገፋዕኩኺ። ኣነ እኮ ፍቕረይ ጸንቂቐ እየ ዝብለኪ ዘለኹ። ዋ ኣቢ፣ እንታይ ትብል ኣለኻ? ፍቕሪ ዶ ጽንቀቕ እዩ? ንሱ እኮ እዩ ጽባቐኡ። ፍቕሪ ከም መግቢ ወይ ከም ዝስተ ኤክስፓየር ዴት የብሉን። ስምዕኒ ደሊና፣ ፍቕሪ ብድሌትካ ዓይነት ኣንግል ክትገልጽዮ ትኽእሊ እንዲኺ። ኣነ ግን ኣብ ርእሴኺ ዝኾነ ዓይነት ፍቕሪ የብለይን። ምናልባት እውን ኣየፍቀርኩን ክኸውን ይኽእል እየ። ዋ ኣቢ፣ እዚ እሞ ዘይከውን እዩ። ከም ተፍቅረኒ ዝኾነ ሓላፍ መንገዲ ዝምስክሮ ሓቂ እዩ እዚ። ናይ ሰብ ከምኡ ዘይግድሰኒ ኣነ። ኣነ ዝፈልጥ ግን ኣብ ርእሴኺ ዝኾነ ዓይነት ስምዒት የብለይን። ተረዲእኪ? ሕጂ ግን ገድፈኪ። ገዲፍካኒ? ዓርኪ መዓረይ። ማይ ኣምጺእካ እንዳ ጸሓይ እንዲያ ኮይና። ዶና ዘይብሉ ገዛ ኩሉ ግዜ ከምኡ። ኣነስ ትፈልጥ ዲኻ፣ ግርም እኮ እዩ ዝብለኒ። ከመይ? ዋላ መመሊሰ እንተሓሰብኩስ፣ በቃ ደጋጊመ ዋላ ሓሰብኩስ መመሊሱ ገርመኒ። ኣመንዝራ ክትፍቀር ዝገበረካስ ሓንቲ ጽብቕቲ ምኽንያት እስከ ንገረኒ። እንታይ እሞ ክብለካ እየ? እንታይ ግዜ ትብለኒ? ዓለመይ፣ ዝያዳይ፣ ናተይ። ቧ! እንታይ ወሲዕካ? ዋላ ሓንቲ። እስከ ካልእ ወስኸኒ፣ ንገረኒ። ናይ ብሓቂ እየ። 2-3 ሰዓት ምሳኣ እንተ ጌርካ፣ ዋላ ሓንቲ ዘይስልችወካ በቃ። ሕራይ፣ ካልእ፣ ካልእ ኸ? ካልእ ደኣ እሞ ሓቂ ትሓይሽ ንግስቲ ሓጎስ ተበልኩ ኣይጋነንኩን። ማለት ሓጎስ ዝፈጥሩ ቦታታት ብምሉኦም እያ ትፈልጦም። እታ መዓልቲ እቲኣ ከም ናይ ዕለተ ልደታ ናይ መወዳእታ ሓጎስ ገይራ እያ ትቖጽራ። ሓቂ ትሓይሽ ንዓ ዝረክብ ቧእ እድለኛ እየ በጃኻ ኢለካ እየ። ባታ ንዓ በጃኻ ኢለካ። እዚ ክትብሎ ዝጸናሕካ ብምሉእ ፌክ ዓለም እያ ርእያትካ። ደሓር ከኣ ናይዚ ክትብሎ ዝጸናሕካ መወዳእትኡ ጥፍኣት፣ ሕማም፣ ዝርጋን እዩ። ከምኡ እንተዝኸውን ነይሩ ኩሉ ሰብ በዓልቲ ገዛ፣ ጓል ማማ ማለት ጥዑያት ገዲፉ ንሓንቲ ኣመንዝራ ምተመርዓወ ነይሩ። ኣንታ ኣነ ናይ ሰብ ኣይገድሰንን፣ ኣነ ከመይ ገይረ ሕጎስ ጥራይ ዝፈልጥ። ክሓተካ ኣሎ። ሓራይ ክልቴኹምስ ተመርዒኹም ሓዳር ገበርኩም ንበል። ብድሕሪኻ ንዓኻ ገዲፋ ምስ ካልእ ክትዘውር ተጀሚራ። ጸወራ? ክሓተካ እንዶ። ኣመንዝራ ስለ ዝኾነት ኩሉ ህይወታ ኣመንዝራ እዩ ማለት እዩ? ዋእ። ካልእ ጓል ዘምጸኻያ እውን እኮ ኣብ ሓዳር ክትዘውር ትኽእል እያ። ኦኬ፣ ደሓን ነቲ ሚእታዊት ከመይ ይዓቢ? ኣነ የገድሰንን እዩ። ኩሉ ዘድልዮ ምስ ቀረብኩላ ኸኣ ነቅ ከም ዘይትብል ጥራይ ዝፈልጥ። ዋእ። እንታይ ኮይኑ እስከ ንዓይ ይስምዓኒ እኮ። ከም ሓንቲ ኬፍ ዘለዋ ጽብቕቲ ገለ ዓይነት ልብ ወለድ ዛንታ። ድሌትካ በሎ፣ ኣነ ጥራይ ከመይ ገይረ ሕጎስ እየ ዝሓስብ። ዋእ፣ ወዲ ገዛ ሓሊፍካ ዲኻ ደላ? ዋእ። ስምዒ እንዶ ራኪ፣ ጠንቋሊት ዲኺ? እሂ። ትዝክርዮ ደሊና ተጣዒሳ ይቕረ በለለይ ክትብለኪ እያ ክትብልኒ? ከምታ ዝበልክኒ እኮ እያ ኮይና። ኢለካ እንዴ፣ ብቐደሙ ዓሻ ኮይና እምበር ንዓኻ ትመስል ወዲ ዘገድፋ ኣይነበራን። ኣነ ብጣዕሚ እዩ ገሪሙኒ ዘሎ ራኪ፣ ብጣዕሚ። ጓል ኣንስተይቲ ስለ ዝኾንኩስ ባህሪ ደቂ ኣንስትዮ ክርድኣኒ ግድን እዩ። ንስኺ ፍልይቲ ኢኺ ራኪ፣ ንስኺ ማራ እያ ፍልይቲ። ንስኻ ኢኻ ፍሉይ። ናይ ኣውደ ዓመት እንታይ ድገብረልኪ? ኣነ ካባኻ ዋላ ሓንቲ ይደልን እየ። ግዜኻ ጥራይ። ዋይ ራክስ፣ ነዛ ፍቕርናስ ሰይጣን ኣይትስማዓ። ደሊና እንዳ ሰይጣን፣ ደሊና ኣይትስማዓ እዛ ፍቕርና። ኣይስክሪም ደስ ስለ ዝበለኒ ከ ናብ ዝምፀካ። እንታይ? 3 ወርሒ ከይገበርኪ ድዩ ደስ ምባል ዝጅምረኪ? እንዴ፣ ኣነ እሞ እንታይ ፈሊጠ? ግን ነፍሰ ጾር ድሌት እንተዘይጌርካላ፣ እቲ ቆልዓ ጥዑይ ኣይክኾንን እዩ። ትፈልጥ ኢኻ ምሽ? ኣይፈልጥን እየ። እዛ ዘረባ ንመጀመርያ ግዜ ሕጂ ካባኺ እሰምዓ ኣለኹ። ዓይነይ ድዩ? ራሄል! ርግቢት ክመስል ዝፍትን እውን ኣሎ። ዓቕሊ ጥራሕ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።